ሰላም ዝኸበርኩም ተኸታተልቲ መደብ ሩባኤር ስፖርት ኣብ ዝተፈላለዩ ኩርናዓት ዓለም ኮንኩም ትከታተሉና ዘለኹም ነቲ ኣብ ዓለም መስርሕ ምስጋር ተፃወቲ ንሂሩ ዘሎ ጉዳይ ኣሌክሳንደር ኢሳቅን ዜናታት ስፖርትን ሒዝናልኩም መፂና እንዳበልኩ ብመጀመርያ ጉዳይ ኣሌክሳንደር ኢሳቅ ከነልዕል ኢሳቅ ናብ ሊቨርፑል ክፅምበር ይደሊ ኒውካስትል ድማ ኣብ ሓሳባ ብምፅናዕ በቲ ዋጋ ዘውፀናልኩም ትሰማምዑ ዲኹም ትብል እቲ ውልቀ ተፃዋታይ ከ እንታይ መርገፂኡ ምሳና ፅንሑ ገንዘብ ዶ ወላስ ኩዕሶ ምፅዋት ከም ዝፍለጥ ዓባይ ክለብ ሊቨርፑል ነዚ ኤርትራዊ ሾረና ኣጥቃዒ ኣሌክሳንደር ኢሳቅን ምፍራም ሓያል ድሌት ከም ዘለዋ ካብ ተርኢ ቀኒያ እያ እቲ ጉዳይ ግን ካብ ድሌት ሓሊፉ ናብ ህልኽ ዝተቐየረ ይመስል ፀብፀባት ከም ዝሕብሮ ክለብ ሊቨርፑል ነዚ ተፃዋታይ ናብ ኣንፊልድ ንምምፃእ ዝኾነ ዋጋ ክትከፍል ድሉቱ ምህላዋ ይግለጽ ኣሎ እቲ ቀንዲ ሕቶ ግን እዚ እዩ እታ ብስዑዳዊ ሚልዮነራት እትውነ ክለብ ኒውካስትል ዩናይትድ ነቲ ኮኸብ ተፃዋታያ ብቐሊሉ ክትገድፎ ድያ መልሱ ንጹር እዩ ፈፂሙ ኣይክትገድፎን እያ ክለብ ኒውካስትል ጽኑዕ መርገፂ ሒዛ ኣላ ኢሳቅ ኣይሸየጥኒ እዩ እንተተሸይጡ ድማ ዋጋቲ ናይ ብሪጣንያ ክብረ ወሰን ዝሰብር ክኸውን ኣለዎ ዝብል መልእኽቲ የሕልፍ ኣሉ እዚ ድማ ነቲ ዝውውር ናብ ሓደ ናይ ሓይሊ መምዘኒ መድረክ ከም ዝወስዶ ገይርዎ ኣሎ ነዚ ጉዳይ ዝያዳ ዘተሓላለኹ ድማ እቲ ወዲ 24 ዓመት ብሉፅ ኣጥቃዒ ዝወሰዶ ስጉምቲ እዩ ኣሌክሳንደር ኢሳቅ ምስ ኒውካስትል ልምምድ ካብ ምክያድ ተቆጢቡ ናብ ስጳኛ ብምኻድ ምስ ናይ ቀደም ክለቡ ሪያል ሶሲዳድ ብውልቁ ልምምድ ክገብር ተራእዩ እዚ ስጉምቲ እዚ ኣብ ዓለም ኩዕሶ እግሪ ሓደ ትርጉም ጥራሕ እዩ ዘሎ እቲ ተፃዋታይ ምስ ክለቡ ዘሎ ዝምድና ተበላሽሎ ካብታ ክለብ ክወፅእ ድማ ወሲኑሎ ማለት እዩ ዘስምዕ ኣብዚ እዋን እዚ ክልተ ዝተፈላለዩ ሓሳባት እዮም ዝስምዑ ዘለዉ ገለ ወገናት ሊቨርፑል ዝኾነ ዋጋ ከፊላ ነቲ ናይ ዝውውር ድራማ ክትዓፅዎ ምዃና ክገልፁ ከለዉ ከም ዘቴሌግራፍ ዝኣመሰላ ፍሉጣት ጋዜጣታት ድማ ሊቨርፑል በቲ ኒውካስትል ዝሓተቶ ልዑል ዋጋ ተስፋ ቆሪፃ ካብቲ ውድድር ክትወፅእ ከም ትኽእል ይሕብር ኣለዋ እዚ ናይ ሊቨርፑል ስትራቴጂ ድዩስ ወይስ ተሓቂ ንምዝሓል እዩ ግዜ ዝምልሶ ሕቶ እዩ እሞ ክለብ ሊቨርፑል ስለምንታይ ክሳብ ክንዲ ኢሳቅ ትደልዮ ዘላ ሓደ ፍሉጥ ተንታኒ ቢቢሲ ስፖርት ከም ዝገለጾ ክለብ ሊቨርፑል ነዚ ዓመት ጥራሕ ኣይኮነትን ትሓስብ ዘላ እቲ ራእይ ናይታ ክለብ ድሕሪቶም ብሉፃትን ሰብ ታሪክን ተፃወትታ ከም መሐመድ ሳልሕን ቨርጅል ቫንዳይክን ዝኣመሰሉ ንምተካእን ንዝመፅእ ወረዶ እትኾን ሓዳስ ሓይል ጋንታ ምህናፅን እዩ ስለዚ ኣሌክሳንደር ኢሳቅ ሓደ ካብቶም እምኒ ኩርናዕ ናይታ መጻኢት ሊቨርፑል ክኸውን ተሓሪሉ ማለት እዩ ብተወሳኺ እውን ካልእ ነጥቢ እውን ኣሎ ኒውካስትል ከም ሓዳስን ሓያል ተወዳዳሪትን እናዓበየት ትመፅእ ስለ ዘላ ክለብ ሊቨርፑል ነቲ ቀንዲ ተፃዋታያ ብምውሳድ ንኒውካስትል ካብቲ ውድድር ብምውፃእ ከተዳኸማ ናይ ሓይሊ መልእኽቲ ከተተሓላልፍ ትደሊ ትኸውን እዚ ጉዳይ ናይ ገንዘብ ጥራሕ ዘይኮነስ ናይ ስነ ልቦናዊ ውግእን ናይ ክብረትን ጉዳይ እውን እዩ ኣብ መወዳእታ እቲ ዝውውር ናበይ ገፂ እዩ ዘመርሕ ዘሎ ኒውካስትል ልዕሊ 150 ሚልዮን ፓውንድ ትሓትት ኣላ ሊቨርፑል ድማ ክሳብ 130 ሚልዮን ፓውንድ ምስ ተወሰኽቲ ክፍሊታት ከተቕርብ ትኽእል እያ ዝብል ግምት ኣሎ እዚ ተፃዋታይ ልቡ ኣብ ኣንፊልድ እዩ ዘሎ እታ ኩዕሶ ሕጂ ኣብ ኢድ እተን ክለባት እዩ ዘሎ እዚ ናይ ኣሌክሳንደር ኢሳቅ ድራማ ብኸመይ ክዛዘም እዩ ሊቨርፑል ሓሳባ ክትወቅዕ ድያ ወይስ ኒውካስትል ከም ከውሒ ዝተረረ መርገፂያ ሒዛ ክትቀፅል እስኹም ከ ክቡራት ተኸታተልቲ እንታይ ትብሉ ቸልሲ ኒኮላ ጃክሰን ክትሸጦ ቆሪፃ ተበጊሳ ምዕራብ ለንደናዊ ክለብ ቸልሲ ጎኒ ጎኒ ዘፈረሙቶም ተፃወቲ ካብ መሸጣ እቶት ክትረክብ ፀንሕታ ጋንታ ኣብ ምሻጥ ሴኔጋላዊ ኣጥቃዒ ኒኮላ ጃክሰን ኣድቦ ከም ዝገበረት ይግለጽ በኣሜሪካ ኣፋሪ ቶዲ ቦሆሊን ክሌር ሌክ ካፒታን እትውነን ምዕራብ ለንደናዊት ክለብ ቸልሲ ኣብዚ ኸረማት ንኸዋሃብ ተፃወቲ ብሚልዮናት ፓውንድ ወፃኢታት እኳ ተገበረት ብርክት ዝበሉ ተፃወቲ ዋጋ ዕዳጋ መሸጣ ቀፂላ ኣላ ንኣብነት ንኖኖ ማዴክ ናብ ኣርሰናል ብ52 ሚልዮን ፓውንድ ንጆዋ ፍሊክስ ናብ ኣልነስር ብ50 ሚልዮን ኤሮ ንሃውላ ውደት ፒትሮቪች ድማ ናብ ፖርትስማውስ ብ25 ሚልዮን ፓውንድ ካብቶም ዝተሰጡ ፍሉይነት ይጥቀሱ ሕጂ ድማ ነቲ ብ2023 ካብ ቪልያርያል ብ32 ሚልዮን ፓውንድ ዘፈረመቶ ኒኮላ ጃክሰን ኣብ ምሻጥ ትኩረት ምግባር ነቲ ምንቅስቓስ ተወፅሎላ ብሉዝ ኣብ ትሕቲ ኣሰልጣኒ ኤንዞ ማሪስካ ንዝፈረሙ ሊልያም ደላፕን ጆዋ ፔድሮን ቀዳምነት ክትህቦ ምዃና ድሕሪ ምግላፃ ፃዕነሮት ኒኮላ ጃክሰን ኣብ ስታንፎርድ ብሪጅ ካብ ዝኾነ እዋን ንላዕሊ ርግፀኛ ኣይኮነን ዘሎ ክብላ ዝተፈላለየ ማዕከናት ዜና እዚ ወዲ 24 ዓመት ጃክሰን ምስ ብሉዝ ካብ ኩሉ ውድራት 81 ፀወታታት ምክያድ 30 ሽቶታት ተመስጊቡ ሓያሎ ክለባት ኤሮፓ ኒኮላ ጃክሰን ንምፍራም ድሌት ከም ዘለዎን ገሊፀን እዩ ክለብ ማንቸስተር ዩናይትድ ምስ ተፃዋታይ ብተደጋጋሚ ክትራኸብ ከተፀንሐት ቀስ በቐስ ግን ተገዳስነት ከም ዘይብላ ኣፍሊጣ ብዙሓት ተንተንቲ ስፖርት ከም ዝብልዎ እታ ምዕራብ ለንደናዊት ክለብ ኒኮላ ጃክሰን ዝተሓተ ክብሪ ብምሃብ ኢሎም ይወቕስዋ እታ ኣጥቃዒ ግን ዝሓሸ ቦታ እንተረኺቡ ዕድሚ ኣብ ግምት ብምእታው ኣብ መጻኢ ዓብዪ ኣጥቃዒ ናይ ምዃን ዓቕሚ ከም ዘለዎ ይምግቱ 600 ሚልዮን ሽልማት ንክወስዱ ቃል ዝተኣተወሎም ፕሬዚደንት ኬንያ ዊልያም ሩቶ ንሃገራት ጋንታ ኩዕሶ እግሪ ደቂ ተባዕትዮ ሃገሩ ቅድሚ 2 መዓልቲ ዝጀመረ ውድድር ቻምፒዮን ሃገራት ቻን ኣፍሪቃ እንተዳ ተዓዊታ 600 ሚልዮን ሽልንግ ኬንያ ክሽልም ቃል ኣትዩ
كمون معكنا زينة هاجر كم تصبصبو اتاغانتا بني حبر عوت معر ان احتفالاليا نفسك تتصاوتاي 500 شيلينغ والقاو شلمات كم زوهابو قال كم زاتو لم حبرا بتوساهم اتاغانتا نبرع فصامن تبصيحا 6 مليون شيلينغ نفرق مصابن تبصيحا دما 7 مليون شيلينغ كم زوهابهم ات بريزيدنت قاليتو كينيا مستانزانا يوغندان حابيرا نزودر كابز انغد هاجرات حنتيا تتصاوتت كينيا اما فتصوتا انصار ديمقراسيات ريبوبليك كونغو بتصبيب حد بازو دحر معواتهم نفس وكب تتصاوتاي 1 مليون شيلينغ كم زرخبو اراغيصم كتبل سيزنز تي في كينيا حابيرا سلستيوم تخالخالتي ابريمير ليج كركويوم اسلطاني ميكيل ارتيتا عامة سبورت بريمير ليج انجليز 2025 نهجمر 10 معلتات راح تريفولو مانشستر يونايتد عم مخفت صوتا نايز عامة سبورت انصار ارسنال كتقدم تداليالا اسلطان ارسنال ميكيل ارتيتا ارسنال ابيشا قدم موددر عامة سبورت بزكايدتو سلسته محزنه توصفات بسنك مهارم يتساتفو اردتا غانتا زخونو جابرييل ماغالاشين يوري تيمبرسن لمجمار ابز عامة سبورت دلوات مهانم قاليتو اموداتا زحلف عامة بسنك زغاطو مهارمتي ازوم كلتا تخالخالتي اب قدم موددر عامة سبورت زغانتا لمد كغبرو زصنحو خوينوم እዚ ስጳኛ ሰልጣን ድሕሪ ሒደ ሰሙናት ከም ዝምለሱ ኣረጋጊፅሎም ኣሎ ኣብ ሲንጋፖር ክለብ ኣርሰናል ኒውካስትል 3-2 ኣብ ሰዓረቱ ልግጥም ኢታልያዊ ሪካርዶ ካላፊዮሪ ብሰንኪ ቀሊል ማህረም ተቐይሩ ወፂ ነይሩ እዩ እታ ኣሰልጣን ድማ ነዚ ኢታልያዊ ተኸላኻሊ ሓዊሱ ሰለስቲኦም ኣብ ፀወታ ክቐርቡ ምዃኖም ኣፍሊጡ እዩ ሕጂ ድማ ሓፀርቲ ዜናታት ዝውውር ተፃወቲ ሒዝናልኩም ቀሪብና ኣለና ዝውውር ጋርናቾ ናብ ቱርክ ፈሽሉ ካብቶም ተፃዋታይ ማንቸስተር ዩናይትድ አሌሃንድሮ ጋርናቾ ናብ ቱርክ ክለብ ቤሽክታሽ ከምርሕ ዝብል ወረታት ወፂ እኳ እንተነበረ እቲ ዝውውር ከም ዝፈሸለ ፍሉጥ ጋዜጠኛ ስፖርት ፋብሪዞ ሮማኖ ኣረጋጊፁ እቲ ኣርጀንቲና ተፃዋታይ ኣብ ፕሪምየር ሊግ ክፀንሕ ድሌት ከም ዘሎ ተፈሊጡ ኣሎ ካብ ቱርክ ስዑድ ዓረብ ኢታልያ ጀርመን ዝተፈላለዩ ክለባት ድሌት እኳ እንተረኣያ እቲ ተፃዋታይ ግን ኣብ ኦልድ ትራፎርድ ክቕፅል ከም ዝደሊ እዩ ዝገልጽ ሕጂ እውን ካብ መስርሕ ምስጋር ማን ዩናይትድ ከይወፀና ማንቸስተር ዩናይትድ ሓደስቲ ኣካፈልቲ ትናዲ ማን ዩናይትድ መስመር ምክፋላ ንምድዳድ ትሰርሕ ከም ዘላ ዝፍለጥ ኮይኑ ሰለስተ ቀንዲ ሽቶታት ከም ዘለዋ ይግለጽ ቀዳማይ ሞርተን ሁጅልመንድ እዚ ዴንማርካዊ ተፃዋታይ ናይ ስፖርቲንግ ሊዝበን ቀዳምነት ዝወሃበ ኮይኑ ከምኡውን ኢታልያዊት ክለብ ጁቬንቱስ ትደልዮ ከም ዘላ ይፍለጥ ስፖርቲንግ ሊዝበን ካብ 50-60 ሚልዮን ዩሮ ተሓትት ከላ ዩናይትድ ግን ክሳብ 35 ሚልዮን ክትከፍል ድልቱ ምህላዋ ይፍለጥ ካልኣይ ኤንደርሰን እዚ ብራዚላዊ ተፃዋታይ ክለብ ኣታላንታ ካልኣይ ምርጫ ኮይኑ ቅድሚ ሕጂ ማንቸስተር ሲቲ እውን ትደልዮ ምንባራ ይዝካር ሳልሳይ ዳግላስ ሉዊዝ እዚ ናይ ኣስተን ቪላ ተፃዋታይ ነበር ሳልሳይ ምርጫ እኳ እንተኾነ ክለብ ኤቨርተን ንዑ ንምውሳድ ቀዳምነት ከም ዝወሰድ ይግለጽ ኣሎ ክለባት ኣስተን ቪላን ዌስትሃምን ንሮማኖ ሽሚድ ይደልያ ኣስተን ቪላን ዌስትሃምን ተፃዋታይ ጀርመናዊት ክለብ በርደን ብረመን ወዲ 25 ዓመት ኣውስትራዊ ኣጥቃዓይ ሮማኖ ሽሚድ ንምፍራም ድሌት ከም ዘለዎን ተገሊጹ ኣብ ዝሓለፈ ውድድር ዓመት ቡንደስሊጋ ኣብ 11 ሽቶታት ቀጥታ ተሳትፎ ዝነበረ ሽሚድ ፉልሃሙን ትከታተሎ ከም ዘላ ይፍለጥ ዋጋ ዝውውሩ ድማ 15 ሚልዮን ዩሮ ከም ዝኸውን ይግመት መጻኢ ኢብራሂም ኮናቴ ክለባት ሪያል ማድሪድን ባርሴሎናን ነዚ ፈረንሳዊ ተኸላኻላይ ክለብ ሊቨርፑል ኢብራሂም ኮናቴን ምፍራም ሓያል ተወዳደርቲ ኮይነን ከም ዘለዋ ይፍለጥ ውዕሉ ኣብ ዝመጽእ ክረምቲ ስለ ዝውድእ ክለብ ሊቨርፑል ክሳብ 2029 ዝጸንሕ ሓድሽ ውዕል ኣሪባትሉ ከም ዘላ እዚ ተፃዋታይ ድማ ይሓስበሉ ከም ዘሎን ፍሉጥ ጋዜጠኛ ስፖርት ሳቺ ታልቦየር ሓቢሩ ክልተን እስፓኛን ጋንታ ድማ ነዚ ተፃዋታይ ብነፃ ዝውውር ክረኽቦ ተስፋ ገይረን ይጽበያ ኣለዋ ቸልሲ ንቱርካዊ ኮኸብ ተፃዋታይ ክለብ ጁቬንቱስ ትደሊ ቸልሲ ነቲ ወዲ 18 ዓመት ቱርካዊ ኮኸብ ጁቬንቱስ ኬናን ይልድዝ ንምፍራም ልዕሊ 65 ሚልዮን ዩሮ ዋጋ ቀሪባ ምባራን እቲ ፃውዒት ድማ ተነፂጉ ምህላው ተፈሊጡ ቸልሲ ዝሓሸ ዋጋ ሒዛ ክምለስ ትኽእል እኳ እንተኾነት ጁቬንቱስ ግን ነቲ ተስፋ ዘለዎ ተፃዋታይ ክትሕዝ ድሌት ኣለዋ እዚ ንሎሚ ዘዳለነ ዜናታት ስፖርት እዚ ይመስል ነይሩ ንዝነበረኩም ምክትታል ነመስግን ንቪድዮና ላይክ ንቻነልና ድማ ሳብስክራይብ ብምግባር ምትባዕኹም ኣይፈለየና ሰሰናዩ